ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 27 መጋቢት ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድዎ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ዝኽሪ መበል 46 ዓመት ምሕራር ከተማ ናቕፋ ብድምቀት ተኸቢሩ። ኣብ ዞባ ጋሽ ባርካ ውሕስነት መግቢ እንስሳ ንምድንፋዕ ኣድማዒ ንጥፈታት ይሰላሰል ኣሎ። ማሕበር ኣእምሮኣውን ምዕባላውን ስንኩላን ዞባ ዓንሰባ ኩነታት ኣባላት ንምምሕያሽ ይነጥፍ ኣሎ። ኣንጻር ፖሊሲታት ቀዳማይ ሚኒስተር እስራኤል ዝተበገሰ ናይ ተቓውሞ ሰልፍታት ካልእ ኣንፈት ከይሕዝ ተሰጊኡ። ኣዘርባይጃን ነቲ ኣብ 2020 ምስ ኣርሜንያ ዝበጽሓቶ ስምምዕ ምቁራጽ ተኹሲ ትጥሕሶ ከም ዘላ መንግስቲ ሩስያ ወቒሱ። ሰሜን ኮርያ ክልተ ናይ ሓጺር ርሕቀት ባሊስቲካዊ ሚሳይላት ከም ዝፈተነት ደቡብ ኮርያ ከሲሳ። ዝርዝር ዜና። ዝኽሪ መበል 46 ዓመት ምሕራር ከተማ ናቕፋ፣ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ኣዘዝቲ ሰራዊት፣ ዓበይቲ ዓዲ፣ ማሕበር ጀማሂር ሳሕል ነበርን ወከልቲ ህዝብን ኣብ ዝተረኽብሉ ብድምቀት ተኸቢሩ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ኣብ ዘስምዖ ቃል፣ ከተማ ናቕፋ እታ ሓራ ምስ ወጸት ዳግም ኣብ ኢድ መግዛእቲ ዘይተመልሰት በዓልቲ ጽኑዕ መብጽዓን ምልክት ጽንዓትን ህዝብን ተጋዳላይን ምዃና ኣብሪሁ። ፍሉይነት ኣቲናዮ ዘለና መድረኽ ዝጠቐሰ ኣቶ ያዕቆብ፣ ናቕፋ ንወለዶታት እተውርሶ ክብርታት ጽንዓትን ተወፋይነትን መመሊሱ ይኹላዕ ምህላዉ ሓበን ዘስንቕ ምዃኑ ገሊጹ። እቲ ጽምብል ንቕያን ጅግንነትን ተጋደልቲ፣ ከምኡውን ንጽንዓትን ተወፋይነትን ህዝቢ ብዘንጸባርቕ ባህላዊ መሰናድኦታት፣ ከምኡውን ስእላዊ ምርኢት ማዕሪጉ ነይሩ። ኣብ ዞባ ጋሽ ባርካ ውሕስነት መግቢ እንስሳ ንምድንፋዕ መስርሕ ምጥርናፍ ተረፍ ምህርቲ፣ ምዕጻድን ምእካብን ቃንጫን ሳዕርን፣ ከምኡውን ምእካብ ጉርዲ ዘጠቓላለ ኣድማዒ ንጥፈታዊ ማእቶት ይሰላሰል ኣሎ። ወኪል ኤሪና ኣካል መብራህቱ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ያሲን ሳልሕ ከቕርቦ እዩ። ኮርፖሬሽን ዘራእትን ጥሪትን ውሕስነት መግቢ እንስሳ ንምድንፋዕ ኣብ ዞባ ጋሽ ባርካ ኣድማዒ ንጥፈታት የሰላስል ከም ዘሎ ሓቢሩ። ኣካያዲ ሕርሻ ከታይ ኣቶ ሓበን ተስፋሃንስ ንኤሪና ኣብ ዝሃቦ ሓበሬታ፣ ብክረምታዊ ሕርሻ ኣብ ኣስታት 3000 ሄክታር ዝለምዐ ኣእካል ብውሁድ ማእቶታዊ ንጥፈታት ህዝብን ሰራዊትን ኣብ ቆፎኡ ምስ ተጠርነፈ፣ ኣብዚ እዋን እዚ ምእካብ ተረፍ ምህርቲ ይሰላሰል ከም ዘሎ ኣብሪሁ። ብመሰረት ሓበሬታ ኣቶ ሓበን፣ እቲ ኣብ ሰፊሕ ሕርሻታት ከታይ ዝሳለጥ ዘሎ መስርሕ ምጥርናፍ ተረፍ ምህርቲ፣ ምዕጻድን ምእካብን ቃንጫን ሳዕርን ከምኡውን ምእካብ ጉርዲ ዘጠቓልል ኮይኑ፣ ብጉልበት ሰብን ደገፍ ማሽነሪን ይዕመም ከም ዘሎ ኣረዲኡ። እታ ዘላ ሳዕሪ ትኹን ቃንጫ ብዝግባእ ቅድሚ ዝኾነ ኩነታት ተሰሪዑሉ ዝእከብ ዘሎ። ምክንያቱ ንሎሚ ዓመት ዘይኮነ ንዝመጽእ ንክልተ ዓመት ዘውሕስ መግቢ ክኸውን ክኽእል ኣለዎ። ስለምንታይ ኣብ ዝናብ ተመርኪስና ናይ ሎሚ ዓመት ሒዝና ኢልና ክንቀስን ኣይንኽእልን። ስለዚ ወላ እኳ ደኣ ብዝሒ ሰሪሕና እንተሃለና ግን ንዝመጽእ ክልተ ዓመታት ውሕስነት ከየረጋገጽካ ግን መግቢ ኣለና ክትብል ኣይትኽእልን ማለት እዩ። እቲ ኣብ ዝተፈላለየ ፕሮጀክትታት ሕርሻ ዝካየድ ዘሎ ምእካብ ተረፍ ምህርቲ፣ ነተን ኣብ ዝተፈላለየ ከባቢታት ሃገር ዝራብሓን ዝሰብሓን ዘለዋ ጥሪት ውሕስነት መግቢ ንምርግጋጽ ዝዓለመ ምዃኑ ጠቒሱ ድማ፣ ብኣድማዕነት ይቕጽል ከም ዘሎ ገሊጹ። ቅድሚ ሕጂ ብዓይኒ መጓሰ ነብልዖ ነይርና። ኣብ ካልእ ፕሮጀክታት ኣብ ዝተፈላለየ ጨንፈራት ጥሪት ኣለዋና። እዘን ጥሪት እዚአን ካብኡ ብሰባሳግም መገዲ ኣብዚ መጽየን ሓሙሽተ ወርሒ ሽዱሽተ ወርሒ እንዳበልዓ ክጥቀማሉ ጸኒሐን። ኣብዚ ክልተ ዓመት ግን እንታይ ኢና ጌርና? ናብ ርሑቕ ዘለዋ ፕሮጀክታት ስፍሕ ዝበላ ከብቲ ዘለዋ ነዚአን እቲ ቃንጫ ተጻዒኑ ክኸይድ ጀሚሩ። እቲ ቃንጫ ድማ እንታይ እዩ? ብጥረ ነገሩ ክትጽዕኖ ከለኻ ኣብቲ መኪና ኣብ ትራንስፖርት ሓደ ኣህላኺ እዩ፣ ምክንያቱ ቦታ ወስደልካ። ካልኣይ ኣብቲ እንስሳ እውን ነተን ጥሪት ኣብቲ ናይ ስርዓተ ምሕቃቕ መግቢ እቲ ቃንጫ ተጣሒኑ ተዘኸይድ ዘሎ ዝቐለለ መገዲ ንክበልዖ ምቹእ ይኸውን። ስለዚ እዛ ሓንቲ ጥማር ግሊኮት እዛ ንሪኣ ዘለና ናይ ከባቢ 50 60 እስታር ብልምዲ ብናይ ሓረስቶትና ዝኣስርዎ እስታር ተጠቓልል። ሕጂ ኣብቲ ናይ ትራንስፖርት ክንሪኦ ከለና ሓደ 2000 ቃንጫ ትጽዕኖ ኣብ ሓደ መኪና ኣብ ብልኮቶ ክትቅይሮ ከለኻ ሕጂ ሞር ኣብቲ ትራንስፖርት እቲ ቃንጫ ኣብ ግዜኡን ሰዓቱን ናብ መዓላ ክበጽሕ ይኽእል ማለት እዩ። ኣካያዲ ሕርሻ ከታይ ኣቶ ሃበን ተስፋሃንስ ኣብ መወዳእታ፣ ሓረስቶት ብዘይካቲ ኣብ ምጥርናፍ ምህርቲ ዘለዎም ኣድህቦ፣ ንምጥርናፍን ምኽዛንን ተረፍ ምህርቲ ልዑል ኣቓልቦ ክህብዎን ዝናብ ኣብ ዝሓጽረሉ ወቕቲ ንጥሪት ዝኸውን ትሕጃ መግቢ ናይ ምኽዛን ባህሊ ከማዕብሉን ተላብዩ። ሓረስታይ ካብታ እኽሊ ዝእክበላ ግዜ ናይ ቀውዒ ጀሚሩ እቲ ናይ ሳዕሪ ናይ ቃንጫን ብዝግባእ ክእክቦ ክኽእል ኣለዎ። ምኽንያቱ እንታይ ኣሎ፣ ድሕሪ ግዜ ባርዕ ኣሎ፣ ሓደጋ ኣሎ፣ ዝናብ ኣሎ፣ ዝተፈላለዩ ናይ መሬት በላዕተኛ ክንፍልሖ ኣሎ። ስለዚ ሓረስታይ ጎድኒ ጎድኒ ናይቲ እኽሊ ቀዳምነት ናይ ቃንጫን ሳዕሪ እውን ክእክቦ ክኽእል ኣለዎ እዩ ዝብል ኣነ። ማሕበር ኣእምሮኣውን ምዕባላውን ስንኩላን ጨንፈር ዞባ ዓንሰባ ዝርዝር ኩነታት ኣባላት ንምፍላጥን ንምምሕያሽን ዘተኣታተዎ ኣገባባት ስራሕ ኣተባባዒ ውጽኢት ይረኽበሉ ከም ዘሎ ሓቢሩ። ሓላፊ እቲ ጨንፈር ኣቶ ኢብራሂም ሳልሕ ንኤሪና ኣብ ዝሃቦ ሓበሬታ፣ ኣብ ውሽጢ 10 ዓመት ዕድሚኡ ኣብ ንኡስ ዞባታት ከረን፣ ዓዲ ተክሌዛን፣ ዕላ በርዕድ፣ ሓመልማሎ፣ ሓጋዝ፣ ሓልሓልን ኣስማጥን ኣብያተ ጽሕፈት ከም ዘለዎ ብምግላጽ፣ ሎሚ ዓመት ኣብተን ተሪፈን ዘለዋ ንኡስ ዞባታት ገለብን ሃበሮን ንምዝርጋሕ ወጢኑ ይንቀሳቐስ ከም ዘሎ ኣነጺሩ። ማሕበር ብመልክዕ ፕሮጀክታት ንዝቐረበ ጠለብ ኣባላቱ ደገፍ ከም ዝገብር ጠቒሱ ድማ፣ ኣብ 2019 ብደረጃ ዞባ ኣርባዕተ ኣባላት ብሓባር ብጠሓኒት እኽሊ፣ ሸውዓተ ድማ በብውልቂ ብንግዳዊ ንጥፈታት ከም ዘጣየሰ ኣብሪሁ። ኣቶ ኢብራሂም ኣብ መወዳእታ፣ ማሕበር ኣብ ዝሓለፈ ዓመታት ንኣእምሮኣውን ምዕባላውን ስንኩላን ዘገልግላ ኣብያተ ትምህርቲ ኣብ ከረንን ሓጋዝን ብምኽፋት ክሰርሕ ከም ዝጸንሐ፣ ሕጂ ድማ ምስ ሚኒስትሪ ትምህርቲ ብምርድዳእ ኣብተን ዝተረፋ ንኡስ ዞባታት ናይ ምኽፋት መደብ ከም ዘለዎ ኣብሪሁ። ማሕበር ኣእምሮኣውን ምዕባላውን ስንኩላን ጨንፈር ዞባ ዓንሰባ 610 ኣባላት ኣለዎ። ማእከላይ ቤት ጽሕፈት ሃማደኤ ዝወደቦ ኣብ ምግታእ ሃሰይቲ ልምድታት ዘተኮረ ስልጠና ካብ ንኡስ ዞባታት ደቀምሓረ፣ ድባርዋን ዓዲ ዃላን ዝተዋጽኣ 32 ኣጎሳጎስቲ መዛኑ ደቂ ኣንስትዮ ተዋሂቡ። እቲ ካብ 21 ክሳዕ 23 መጋቢት ብሞያውያን ኣብ ከተማ መንደፈራ ዝተዋህበ ስልጠና፣ ንተራ ኣባላት ሃማደኤ ኣብ ምግታእ ሃሰይቲ ልምድታት፣ ፍልልያት ጀንደርን ጾታን፣ ከምኡውን ባህልን ልምድን ዝብል ዛዕባታት ዘጠቓለለ ነይሩ። ሰልጠንቲ ንኣገዳስነት ዝቐሰምዎ ትምህርቲ ብምጥቃስ፣ ብደረጃ ንኡስ ዞባታት እውን ክውደብ ተላብየን። ሓላፊት ጨንፈር ሃማደኤ ዞባ ደቡብ ወይዘሮ ሰናይት ኣፈወርቂ ኣብ ዘስምዐቶ ቃል፣ ተራ ኣጎሳጎስቲ መዛኑ ኣብ ምግታእ ምኽንሻብ ደቂ ኣንስትዮን መርዓ ትሕቲ ዕድመን ቀሊል ከም ዘይኮነ ብምጥቃስ፣ ተመዝጊቡ ዘሎ ዓወት ተዓቂቡ ደግሲ ንምክልኻል ዝተወሃሃደ ጻዕሪ ክካየድ ጸዊዓ። ብኻልእ ወገን፣ ኣብ ተሰነይ ንደቂ ኣንስትዮ ተምሃሮ ማእከላይ ደረጃ ምስ ግርዝውና ኣብ ዝተሓሓዝ ናይ ባህሪ ለውጥን ክፈጥሮ ዝኽእል እዋናዊ ጸገማትን ዝምልከት ኣስተምህሮ ተዋሂቡ። ኣብቲ ኣስተምህሮ፣ ንተፈጥሮኣዊ ጽባቐ ደቂ ኣንስትዮ ዝድውንን ጠንቂ ዝተፈላለዩ ሕማማት ቆርበትን ዝኸውን ዘሎ መመላኽዒ ኬሚካላት ዘኸትሎ ጥዕናውን ቁጠባውን ሳዕቤናት ዝምልከት ሰፊሕ መብርሂ ተዋሂቡ። ኣብ ዞባ ማእከል ንኡስ ዞባ ኣኽርያ ነበርቲ ምምሕዳራት ከባቢ ምህራም ጭራ፣ ማይ ኣንበሳ፣ ገዛ ዑበልን ምስ ኣባላት ህዝባዊ ሰራዊት ተዋሂዶም ወፈራታት ምዕቃብ ማይን ሓመድን የካይዱ ኣለዉ። እቲ ክረማት ቅድሚ ምእታዉ ዝተወደበ መደብ ምጽጋን ቅናታዊ ዛላታትን ከትርታትን፣ ከምኡውን ምኹስኳስ ኣግራብን ምኹዓት ንፈልስታት ዝኸውን ጎዳጉድን ከም ዘጠቓልል ኣመሓዳሪት ንኡስ ዞባ ወይዘሮ ሊያ በረኸተኣብ ሓቢራ። ሓላፊት ነቑጣ ሕርሻ ንኡስ ዞባ ኣኽርያ መንእሰይ ሰምሃር ሞጎስ ብወገና፣ ነበርቲ ካብ ፈለማ ወርሒ ጥሪ ጀሚሮም ብጋንታታት ማእቶት ተወዲቦም ኣብ ወርሒ 8 ግዜ እናወፈሩ ይነጥፉ ከም ዘለዉ ብምግላጽ፣ ዛጊድ ልዕሊ 2 ሄክታር ዝዓነወ ቅናታዊ ዛላን 500 ሜተር ኪዩብ ዝተበላሸወ ከትርታትን ብእምኒ ክጽግኑ እንከለዉ፣ ልዕሊ 1000 ጎዳጉዲ ከም ዘዳለዉ ኣብሪሃ። ወፋሮ ንኤሪና ኣብ ዝሃብዎ ሓበሬታ፣ ንኣገዳስነት ናይቲ መደብ ብምጥቃስ፣ ሸትኡ ክሳዕ ዝወቅዕ ብዝለዓለ ከም ዝቕጽልዎ ኣረጋጊጾም። ቀጺሉ ዝቐርብ ኣህጉራዊ ዜና እዩ። ምክትታልኩም ክትቅጽሉ ብኽብሪ ንዕድም። ኣብ እስራኤል ዝተበገሰ ኣንጻር ፖሊሲታት ቀዳማይ ሚኒስተር በንያሚን ናታንያሁ ዝቐንዐ ናይ ተቓውሞ ሰልፍታት ካልእ ኣንፈት ክሕዝ ከም ዝኽእል ይእመት ኣሎ። እዚ ዝተሓበረ ቀዳማይ ሚኒስተር ናታንያሁ ናይ ምትዕርራይ እማመ ክስረዝ ንዝጸውዐ ሚኒስተር ምክልኻል እታ ሃገር ዮኣቭ ጋላንት ካብ ስልጣኑ ድሕሪ ምብራሩ እዩ። ድሕሪ እቲ ቀዳማይ ሚኒስተር ናታንያሁ ዝወሰዶ ስጉምቲ ኣብ እስራኤል ሰፊሕ ናይ ተቃውሞ ሰልፍታት ይቕጽል ከም ዘሎ፣ ኣብ ገለ ከተማታት እውን ናዕቢ ከም ዝተኸስተ ተቓሊሑ። ሚኒስተር ምክልኻል እስራኤል ዮኣቭ ጋላንት ብቀዳማይ ሚኒስተር ናታንያሁ ዝቐረበ እማመ ኣብ ፖለቲካዊ፣ ቁጠባውን ጸጥታውን ኩነታት እስራኤል ሃስያን ምግምማዕን ይፈጥር ከም ዘሎ ብምሕባር እዩ ኣብ ተግባር ከይውዕል ትማል 26 መጋቢት ኣተሓሳሲቡ ነይሩ። እቲ ንሳልሳይ ወርሑ ቀጺሉ ዘሎ ሰልፍታት ናብ ህዝባዊ ናዕቢ ልሒሙ ዓሚቕ ቅልውላው ከስዕብ ከም ዝኽእል እውን እቲ እስራኤላዊ ሚኒስተር ኣጠንቂቑ እዩ። ሓያሎ ሰብ መዚ እስራኤል እውን ነቲ ብሚኒስተር ምክልኻል ዝቐረበ ጻውዒት ደገፎም ይገልጹ ኣለዉ። ቀዳማይ ሚኒስተር ናታንያሁ ክገብሮ ወጢኑ ዘሎ ምትዕርራይ ስልጣን ሓጋጊ ኣካል ምድራትን እስራኤል ኣብ ምዕራባዊ ገማግም ትሃንጾ ዘላ ዘይሕጋዊ ሰፈራታት ምስፋሕን ዘጠቓለለ እዩ። ኣዘርባጃን ነቲ ኣብ 2020 ምስ ኣርሜንያ ዝበጽሓቶ ስምምዕ ምቁራጽ ተኹሲ ትጥሕሶ ከም ዘላ መንግስቲ ሩስያ ትማሊ 26 መጋቢት ወቒሱ። ሚኒስትሪ ምክልኻል ሩስያ ኣብ ዘውጽኦ መግለጺ፣ ሰራዊት ኣዘርባጃን ንክልቲአን ሃገራት ንዘዳውብ መስመር ብምስጋር ተኹታኺ ንጥፈታት ከም ዘካየደ ሓቢሩ። በዚ ድማ እቲ ብመንጎኝነት ሃገሩ ዝተበጽሐ ስምምዕ ምቁራጽ ተኹሲ ኣብ ሓደጋ ይኣቱ ከም ዘሎ ሚኒስትሪ ምክልኻል ሩስያ ኣፍሊጡ። ብኣከራኻሪ ዞባ ናጎርኖ ካራባኽ ተደጋጋሚ ግጭታት ከካይዳ ዝጸንሓ ጎረባብቲ ሃገራት ኣርሜንያን ኣዘርባጃንን ኣብ 2020 ብዘካየደኦ ውግእ ልዕሊ 6,000 ሰባት ከም ዝተቐትሉ ይዝከር። ሩስያ ተወሳኺ ኲናት ንምግታእ ልዕሊ 2,000 ዓቃብ ሰላም ሰራዊት እኳ እንተዋፈረት፣ ሓሓሊፉ መጠናዊ ግጭት ከም ዘጋጥም ግና ጸብጻባት የረድኡ። ኣብ 1990ታት ኣብ መንጎ ኣርሜንያን ኣዘርባጃንን ብዝተወልዐ ኲናት ካብ ክልቲአን ሃገራት ኣስታት 30,000 ሰባት ከም ዝተቐትሉ ኣይርሳዕን። ሰሜን ኮርያ ናብ ሎሚ 27 መጋቢት ኣብ ዘውግሐ ለይቲ ክልተ ናይ ሓጺር ርሕቀት ባሊስቲካዊ ሚሳይላት ከም ዝፈተነት ደቡብ ኮርያ ከሲሳ። እቲ ሚሳይላት ናብ ምብራቓዊ ማያዊ ግዝኣት ሰሜን ኮርያ ከም ዝተፈተነ እዩ ዝግለጽ ዘሎ። ሰሜን ኮርያ ከም መልሰ ግብሪ ናይቲ ደቡብ ኮርያን ኣሜሪካን ዘካይድኦ ዘለዋ ተኹታኺ ክትብል ዝገለጸቶ ተኸታታሊ ወተሃደራዊ ልምድታት እተካይዶ ፈተነታት ሚሳይል ከተዛይዶ ምዃና ክትሕብር ጸኒሓ እያ። መንግስቲ ሰሜን ኮርያ ልኡላውነት ሃገሩ ንምውሓስ ኣድላዪ ወተሃደራዊ ስጉምቲ ከም ዝወስድ እውን ኣብ ዝሓለፈ ሰሙን ኣብ ዘውጽኦ መግለጺ ኣጠንቂቑ እዩ። ሓበራዊ ወተሃደራዊ መናውራታት ኣሜሪካን ደቡብ ኮርያን ፈተነ ኒውክሌሳዊ ኣጽዋር ከተካይድ ይደፋፍኣ ከም ዘሎ ሰሜን ኮርያ ክትገልጽ ምጽንሓ ዝፍለጥ እዩ። ሩስያ ኣብ ጎረቤታ ቤላሩስ ኒውክሌሳዊ ኣጽዋር ክትተክል ምዃና ፕሬዚደንት ቭላድሚር ፑቲን ኣፍሊጡ። እቲ ወተሃደራዊ ተልእኾ ኣካልቲ ሃገሩ ልኡላውነታን መሬታዊ ሓድነታን ንምውሓስ ከተካይዶ ዝጸንሐት ንጥፈታት ምዃኑ ፕሬዚደንት ፑቲን ብተወሳኺ ሓቢሩ። መስርሕ ምትካል እቲ ዘመናዊ ኣጽዋር ክሳዕ መፋርቕ ናይዚ ዓመት እዚ ክዛዘም ከም ዝኽእል ግን ግምታት ኣሎ። ቀንዲ መሻርኽቲ ሩስያ ዝኾነት ቤላሩስ ሰራዊትን ኣጽዋርን ሩስያ ኣብ መሬታ ክዋደድ ፈቓደኛ ምዃና ክትገልጽ ጸኒሓ እያ። ኪዳን ሰሜን ኣትላንቲክ ኔቶ ኣብ ልዕሊ ሩስያ ብዝገብሮ ዘሎ ጸቕጢ ሩስያ ክመጽኣ ንዝኽእል ስግኣት ንምምካት ኣድላዪ ዝበለቶ ምድላዋት ክትገብር እዋኑ ምዃኑ ክትገልጽ ጸኒሓ እያ። እቲ ኪዳን ንዩክሬን ገዚፍ ናይ ኣጽዋር ደገፍ ክገብር ድሕሪ ምጽንሑ ኣብዚ እዋን እዚ ነፈርቲ ውግእ ክልእኽ ጀሚሩ ከም ዘሎ ጸብጻባት ይጠቕሱ። ሆንዱራስ ምስ ደሴት ታይዋን ዝጸንሓ ዲፕሎማስያዊ ዝምድና ብምብታኽ ምስ ቻይና ወግዓዊ ዲፕሎማስያዊ ዝምድና ከም ዝመስረተት ኣፍሊጣ። ሃገሩ ንፖሊሲ ሓንቲ ቻይና ከም እተኽብር ዝገለጸ ሚኒስትሪ ጉዳያት ወጻኢ ሆንዱራስ፣ ደሴት ታይዋን ኣካል ልኡላዊ ግዝኣት ቻይና ምዃና ኣረዲኡ። ብዘይካዚ እቲ ሚኒስትሪ፣ ቻይና ልኡላውነታን ግዝኣታዊ ሓድነታን ንምውሓስ ኣብ እተካይዶ ጻዕሪ ሃገሩ ከም እትተሓጋገዝ ኣነጺሩ። ሆንዱራስ ንዝወሰደቶ ስጉምቲ ዘመጎሰት ቻይና፣ ዲፕሎማስያውን ቁጠባውን ዝምድና ክልቲአን ሃገራት ንምድንፋዕ ከም እትሰርሕ ገሊጻ። ኣሜሪካ ንጉዳይ ደሴት ታይዋን እናቐስቀሰት ምስ ቻይና ንዝጸንሓ ዘይምቅዳው ተጋድዶ ከም ዘላ ይፍለጥ። ኣብ ደሴት ታይዋን ንዝግበር ምትእትታው ብትሪ እትቃወም ቻይና፣ ኣገዳሲ ምስ ዝኸውን ነታ ደሴት ብሓይሊ ክትጽንብራ ከም እትኽእል ክትእምት ጸኒሓ እያ። ኣሜሪካ ኣብ ሶርያ ትገብሮ ዘላ መጥቃዕታት መቐጸልታ ናይቲ ዝምታ ነዳድን ምውሓስ ከተካይዶ ዝጸንሐት ሽርሕታት ምዃኑ መንግስቲ ሶርያ ከሲሱ። እቲ መንግስቲ ነዚ ዝገለጸ፣ ኣሜሪካ ኣብ ዝሓለፈ ሳልስቲ ኣብ ምብራቓዊ ሸነኽ ሃገሩ ብዘካየደቶ ደብዳብ ነፈርቲ ህይወት ሓያሎ ሰባት ድሕሪ ምጥፍኡ እዩ። በቲ ኣብ ኣውራጃ ዲር ኣዙር ዝተኻየደ ደብዳብ ከቢድ ንዋታዊ ዕንወት ከም ዝሰዓበ እውን መንግስቲ ሶርያ ገሊጹ። እዚ ከምዚ ኢሉ እንከሎ፣ መንግስቲ ሶርያ ጠንቂ ጸጥታዊ ጸገማት ኮይኑ ዘሎ ኣብ ሃገሩ ዓስኪሩ ዝርከብ ሰራዊት ኣሜሪካ ብቕልጡፍ ክወጽእ ደጊሙ ጸዊዑ። ቀንዲ ዕላማ ናይቲ ካብ 2011 ኣብ ሶርያ ተፈጢሩ ዘሎ ግዳማዊ ምትእትታው ዝጠንቁ ወተሃደራውን ጸጥታውን ቅልውላው ጸጋታት ንምዝማት ምዃኑ ናይ ቀረባ ተዓዘብቲ ክገልጹ ጸኒሖም እዮም። ብሰንኪ እቲ ቅልውላው ሶርያ ኣብ ዝሓለፈ 10 ዓመታት ካብ ጽላት ነዳዲ ክትረኽቦ ዝነበራ ልዕሊ 100 ቢልዮን ዶላር ከም ዝኸሰረቶ ጸብጻባት የረድኡ። ኣሜሪካ ኣብ ሶርያ ንነዊሕ ዓመታት ዝጸጽንሓ መደብ ኣውጺኣ ከም ዘላ እዮም ምስ ኩነታት ናይቲ ከባቢ ቅርበት ዘለዎም ወገናት ዝጠቕሱ። ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክንደግመልኩም። ዝኽሪ መበል 46 ዓመት ምሕራር ከተማ ናቕፋ ብድምቀት ተኸቢሩ። ኣብ ዞባ ጋሽ ባርካ ውሕስነት መግቢ እንስሳ ንምድንፋዕ ኣድማዒ ንጥፈታት ይሰላሰል ኣሎ። ማሕበር ኣእምራውን ምዕባላውን ስንኩላን ዞባ ዓንሰባ ኩነታት ኣባላቱ ንምምሕያሽ ይነጥፍ ኣሎ። ኣንጻር ፖሊሲታት ቀዳማይ ሚኒስተር እስራኤል ዝተበገሰ ናይ ተቓውሞ ሰልፍታት ካልእ ኣንፈት ከይሕዝ ተሰጊኡ። ኣዘርባጃን ነቲ ኣብ 2020 ምስ ኣርሜንያ ዝበጽሓቶ ስምምዕ ምቁራጽ ተኹሲ ትጥሕሶ ከም ዘላ መንግስቲ ሩስያ ወቒሱ። ሰሜን ኮርያ ክልተ ናይ ሓጺር ርሕቀት ባሊስቲካዊ ሚሳይል ከም ዝፈተነት ደቡብ ኮርያ ከሲሳ። ንሕጂ ዝተዳለወ ዜና በዚ ተፈጺሙ። ደሓን ወዓሉ።